ሃገር ሰላም። እግዚኣብሔር ዝተመስገነ። ሃሩ ከመይ ይገብረኩም ኣሎ? እዛ ገዛ ክትጸበና ጀሚራ ምስ ኣይ ኖ። ክትጸበና እኳ ቅድም ከንፈልጥ፣ እዚ ዓይነት ፕሮብሌም እኳ ኩሉ ሻዕ ክህሉ እዩ። እግዚኣብሔር ዝተመስገነ። ኣሜን። ከምዚ ዓይነት ሽግር ይፈቱ እየ። ክጸበካ ከሎ ገዛ። ጥዑም ኣይኮነን? ንሕና ገዛና ጸቢብና ኣሎ። ምኽንያቱ ሰላም ጠጠው ኣየበለትን። ኩልሻዕ ምስ ጸበበና እዩ ገዛ ባይዘወይ። ንሕና 10 እንዲና፣ ኩልሻዕ ከም ዝነግረኩም 10 እንዲና። ኩልሻዕ እዩ ትጸበና። ሕጂ ኸኣ ቸርች ክትጸበካ። ኣሜን። ይዝከረኒ ቅድሚ ገለ ዓመታት ኣብዛ ቤት እናኸነምልኽ ከለና ውሑዳት ኢና ነርና። ሓንቲ ሓፍቲ እቲ ድሕሪት ኮፍ ኢላስ፣ ኣነ ኸዓ ኩሉ ሻዕ እዚኣ ኮፍ መበሊት እየ ሕሹኽ ትብለኒ። ኣብነት ዝወዲ እያ ትበሃል። ኣይፈልጥዋን እዮም፣ ኣብዚ የላን ሕጂ። ውሑዳት ኢኹም ትፈልጡ። እስኪ እቶም ትፈልጥዋ ኣእዳውኩም ሓፍ ኣብሉ ኢኹም። ዋ፣ ብዙሓት እኳ ኢኹም ትፈልጡ። እንታይ ትብለኒ፣ እዚ ቤት እዚ ጸቢብናስ፣ ርእሲ ሰብ ጥራይ መሊኡሲ፣ ጎይታ ኸኣ ኣብ ልዕሌና ኮይኑ ከምዚ ከሎ ርእየዮ ትብለኒ። ኣንቲ ብርሀት፣ ካልእ ግዳይ ረኣየ። ዝኸውን ኣይመስለካን። ኮይኑ ግን እግዚኣብሔር ዝተመስገነ። ሕጂ ኸኣ ካብዚ ክንሓልፍ ኢና። እዚ ናይ ኒው ዌስት ናይ በርነቢ ኣገልግሎት ጥራይ ክኸውን ኣይክእልን። ሰሪ ኸኣ ክንጅምሮ ኢና። ኣሜን። ጸሎቱ እዩ ፓስተር። ሰሪ ይመጽእ፣ ኣብ ሰሪ ዘለዎም ቅዱሳን ገዲፉ። ጎይታ ዝተባረኸ ይኹን። ኣሜን። ብዛዕባ ቢልዲንግ እውን ንሓስብ እዩ። ጽሊ፣ ኣብ ዝሓለፈ ሰሙን ብዙሕ ጸሊና። ጎይታ ክበልና እዩ። ኣብቲ ውሽጠይ፣ I don't know፣ ኣብቲ ውሽጠይ መንደቕ ተጀሚሩ፣ ነዋልታት ኩሉ የማን ጸጋም። ኣሜን። እግዚኣብሔር ዝተመስገነ ይኹን። ኣሜን። ስለዚ፣ ናህና ዝኾነ ዕብይ ዝበለ ቢልዲንግ፣ ሃሩር ዘይብሉ፣ ደላይና፣ ደሊና ከነምቆ፣ ደሊና ከነዝሕሎ ንኽእል ጎይታ ክህበና እዩ። ማለት ከምዚ ዘይከውን ከይመስለኩም፣ ምስ ኮነ ክገርመና እዩ። ምስ ኮነ ምሻነ ይመስግን ኣለኹ። እሱ ኸኣ ምስ ኮነ ከገርመና እዩ እግዚኣብሔር። ግን ምርኣይ ኣይንሕመቕ። ኣሜን። ኣሜን። ምጽላይ ኣይንሕመቕ። ኣሜን። ኣሜን። እቲ ኩሉ ገንዘብ ከኣ ኣብ ጁባኹም ስለ ዘሎ ጸገም ኣየምጽእን። እግዚኣብሔር ይመስገን። እና ንጽሊ ኣለና። ጽቡቕ ስራሕ ክትረኽቡ፣ ደሞዝ ክትውስኹ ከለኹም ኩሉ ሻዕ ሕሰብዋ እያ። ብምኽንያት እያ ትውስኽ ዘላ። ሃሌሉያ። እግዚኣብሔር ዝተመስገነ ይኹን። ኣሜን። ናይ ጸሎት ግሩፕ ጀሚርና ኣለና። ቅድሚ ናብ ቃል ኣምላኽ ምሕላፈይ ሲሪየስ ቅድሚ ምዃነይ ማለት እዩ። ናይ ጸሎት ግሩፕ ተጀሚሩ፣ እግዚኣብሔር ዝተመስገነ ይኹን። እስኪ ካብ ዘለኹሞ ብድድ ክትብሉ ኢኹም፣ እቶም ናይ ጸሎት ግሩፕ ዝሓለፈ ዓርቢ ኣብዚኣ ሓንሳእ ጸለና። እስኪ ካብ ዘለኹሞ ጠጠው በሉ፣ ጠጠው በሉ፣ ኣጆኹም፣ ኣጆኹም፣ እስኪ ደው በሉ። ኣዎ። ናብዚ ገጽኩም ንዑ፣ ክሪኢኹም ትኽእሉ፣ ናብዚ ገጽኩም። ናብዚ ገጽኩም ንዑ፣ ንጽልየልኩም ኢና። ንዑ፣ ንዑ፣ ኤሩ ሓፍቲ። ኩልና ኸኣ ክንትስእ ኢና። ሎማዓንቲ ኦፊሻሊ እዚኦም፣ ብዛዕባና፣ ብዛዕባ እዛ ከተማ እዚኣ፣ ብዛዕባ ወንጌል፣ ብዛዕባኹም፣ ብዛዕባ ሕማምኩም፣ ብዛዕባ ሽግርኩም፣ ብዛዕባ እዚ ቤተ ክርስቲያን ክጽልዩ ዘለዎም፣ ሰራዊት እዮም። እግዚኣብሔር ይመስገን። ኣሜን። ሶ፣ እስኪ ኩልና ጠጠው ኢልና ኣእዳውና ክንዝርግሕ ኢና ናብኦም ገጽና። እግዚኣብሔር ይመስገን። ማካሳ ካዳ ፓና ማና ማካሳ። እስኪ ተንበርክኹ ኩልኹም። እግዚኣብሔር ዝተመስገነ ይኹን። ምስ ሓውና ጆን ኮይና ክንጽልየሎም እዩ። ክቡር እግዚኣብሔር ኣምላኽና፣ ስለዛ መዓልቲ እዚኣ ድማ ደጊምና ነመስግነካ ኣለና። እግዚኣብሔር ንህዝብኻ ዝኾነ ሓድሽ ነገር ዘይውሕደካ ኣምላኽ ስለ ዝኾንካ ተመስገን። እዛ መዓልቲ እዚኣ ድማ ሓድሽ ነገር እተጀመረና መዓልቲ ስለ ዝኾንካ እግዚኣብሔር ነመስግነካ ኣለና። እግዚኣብሔር ኣቦ፣ ከምዚኦም ዝኣመሰሉ ናይ ጸሎት ተዋጋእቲ ስለ ዝሃብካና ተመስገን ኣለና። ንስኻ እግዚኣብሔር ኣብ ቤትካ ገለ ነገር ክትሰርሕ ከለኻ ብጸሎት ኢኻ ትጅምር እሞ እግዚኣብሔር ገለ ነገር ክትገብረልና ሓሲብካ ከም ዘለኻ ዘርእየና ነገር ስለ ዝኾነ እዚ ነመስግነካ ኣለና። እግዚኣብሔር ኣቦና ኣሕዋተይ ድማ ኣዝዩ ቀሊል ዘይኮነ ዕዮ ክዓዩ ከምዚ ጌርካ ልቦም ስለ ዘዳለኻዮ እግዚኣብሔር ነመስግን ኣለና። እግዚኣብሔር ኣቦ ብሓቂ ንሕና እውን ደገፍቶም ኮይና ክንርከብ ክትረድኣና ንጽሊ ኣለና። እግዚኣብሔር ኣቦ ቤትካ ብሓቂ ሓይልታትን ተኣምራትን ፈውስን ኩሉ ዝግበረሉ ቤት ምእንቲ ክኸውንሲ ኣባኻ ክንልመን እግዚኣብሔር ብሓቂ ካባኻ ገጽካ ክንደሊ እግዚኣብሔር ባህግና እዚ እዩ ኩሉ ግዜ። ነዚ ዝድግፉን ነዚ ዝደግፉን ኣሕዋት ድማ ስለ ዝሃብካና እግዚኣብሔር ነመስግነካ ኣለና። ኣሜን። እግዚኣብሔር ኣቦ ሰባት ብማዕዶ ብዛዕባና ክብሪ ከለውሲ ኣብኣቶም ሓይሊ ኣሎ፣ ኣብኣቶም ገለ ኣሎ፣ ኣብኣቶም ካብ ሰብ ንላዕሊ ዝኾነ ፍሉይ ነገር ኣሎ ኢሎም እንትኽርእዩ ሰባትሲ እግዚኣብሔር ኣቦ ኩሉ ግዜ ንልምና እሞ ነዚ ድማ ምእንቲ ክነሕይሎ ኣምላኽ ናይ ጸሎት ጀጋኑ ስለ ዝሃብካና ተመስገን ንብለካ ኣለና። ሕጂ ንእግዚኣብሔር ኣቦ ምብጋሶም ኩሉ ንስኻ ከተቕንዕ፣ ኣእጋሮም ክትፈትሕ፣ እግዚኣብሔር ኣብ ዝኸድዎ ዘበሉ ኩሎም ንመንግስቲ ሰይጣን ዘጽብቡላን ኣብዛ ከተማ ኣብኡ ኣምላኽ ከቢድ ነቕ ዘይብል ጽልዋ ኣብ መናፍስቲ ዝገብሩ ኣሕዋት ክኾኑ ክትዕጥቖም ንጽሊ ኣለና። እግዚኣብሔር ኣቦ ብሓቂ ኣእምሮና ብዝርድኦ መንገዲ ድማ እግዚኣብሔር ናይ ጸሎቶም መልሲ ምእንቲ ክንርእሲ እግዚኣብሔር ኣብ መንጎኦም ብሓይሊ ክትመላለስ ንሽሙ ንጽሊ ኣለና። እግዚኣብሔር ኣቦ ንዓኻ ለሚንና ሓፊርና ኣይንፈልጥን። ብፍላይ ኣብዚ እዋን እዚ እግዚኣብሔር ልብናን ባህግናን ንስኻ ትፈልጥ እግዚኣብሔር። ብኽብሪ ወሪድካ እግዚኣብሔር ብማዕዶ ሰባት ሪኦምሲ ናትካ ክብሪ ሃፈት ዘብሎም ቤት ክኾነልና ንደሊ ኣለና። ኣምላኽ ሰማይ እዚኣቶም ዝሃብካና ድማ ብዕላማ እዩ እግዚኣብሔር። እቲ መዓልታት እቲ እግዚኣብሔር ኣብ ቤትካ ብደመና ትመላለሰሉ ዘለኻ መዓልቲ እግዚኣብሔር ይቐርብ ከም ዘሎ መርኣያ እዩ እግዚኣብሔር። ተባረኽ ንብል ኣለና። ኣሜን፣ ኣሜን። መሊስካ ንኣሕዋትና ባርኮም፣ መሊስካ ጸጋ ኣብዝሓሎም እግዚኣብሔር። ሓደ እውን ነገር እውን ንፈልጥ ኣለና እግዚኣብሔር ኣቦ። ብሓቂ ናብ ከምዚ ኣገልግሎት ዝብገስ ዘሎ ሰብ ኩሉ ጸላኢ ከም ዘየናሕስየሉ ንፈልጥ ኢና። ብኹሉ እግዚኣብሔር ከጽብብሉ ከለዉ ንጸላኢ ንሱ እውን ከጽብበሎም ከም ዝፍትን ንፈልጥ ኢና። ግናኸ እግዚኣብሔር ሰብ ዓወት ኢና እሞ ብስልጣን ኢየሱስ ክርስቶስ ፍላጻ ኩሉ ክቕርሰም ንጽሊ ኣለና። ናባቶም ገጹ ዝወርወር ዘበለ ፍላጻ ኩሉ ብሽም የሱስ ይቀርሰም። ክዓላለኹም ዝፍትን እግዚኣብሔር መንግስቱ ከም ዝሃርምዎ ፈሊጡ ክሃርሞም ዝፍትን መንፈስ ኩሉ ብሽም የሱስ ይድቀቕ ንብል ኣለና። እግዚኣብሔር ብእምነት ንጽሊ ኣለና። ብሓቂ ንዓቶም ክሃርም ዝፍትን ዝኾነ ይኹን እኩይ መንፈስ ብሽም የሱስ ይድቀቕ ንብል ኣለና። ዝጸዓኑ ደበና ኩሉ ብሽም የሱስ ክርስቶስ ይገፈፍ። ስለ ትገብሮ እግዚኣብሔር ተመስገን። ሓይልኻ ስለ ንርኢ ተመስገን። ኣብ ቀረባ እዋን እግዚኣብሔር ብስልጣን ኣብ ማእከልና ስለ ትመላለስ ተመስገን። ብሽምካ ጸሊና እግዚኣብሔር ሓይልታትን ተኣምራትን ስለ ንርኢ ተመስገን። ክብሪ ከም እግዚኣብሔር ተመስገን። ሽምካ ካብ ዘለኣለም ንዘለኣለም ይባረኽ። ኣሜን። እግዚኣብሔር ዝተባረኸ ይኹን፣ ባባይ እንታይ ይባረኽኩም። ኣሜን። ካልኦት ኣለዉ፣ እዞም መዓልቲ ዘይመፁ፣ ገለ ሰለስተ ዝኾኑ ተቆፂሮም ኣለዉ፣ ግን we'll have very much great prayer meetings። ኣሜን። ጎይታ ዝተመስገነ። ናብ ቃል ኣምላኽ ክንሓልፍ እዩ። እስከ ንጸሊ፣ ከም ዘለናዮ ኮይንና ኮፍ ኢልና ንጎይታ እዚ ግዜ እዚ ኣሕሊፍና ንሃቦ። ጎይታ ክዛረበና፣ እግዚኣብሔር ዝተመስገነ። ሕሹኽ ክብለና፣ ንልብና ክበጽሖ። እግዚኣብሔር ዝተመስገነ ይኹን። እግዚኣብሔር ኣቦ፣ ንጽሊ ኣለና። ንስኻ ኣምላኽ ስለ ዝኾንካ ተመስገን። ክንፈልጠካ፣ ሞር ከኣ ክንርዳእካ፣ ማንነትካ ንፈልጦ። ንዓኻ እግዚኣብሔር ብገለ ክፋል ንፈልጠካ ኢና እሞ፣ ብኻልእ ክፋል ከኣ ክንርዳእካ፣ ክንፈልጠካ ክትድግፈና ንጽሊ ኣለና። ጸጋኻ ክተብዝሕ፣ ንዓይ ንባርያኻ ከኣ ክትድግፈኒ እጽሊ ኣለኹ። ብስም ጎይታና መድሓኒና የሱስ ወዲ ህያው ኣምላኽ። ኣሜን። ኣሜን። እግዚኣብሔር ዝተመስገነ ይኹን። ናይ ሎማዓንቲ ትምህርትና ሎማዓንቲ እያ ትጅምር ዘላ። ብዛዕባ ፍቕሪ፣ ዝሓለፈ ዓመት፣ መጀመርያ ዓመት ከም ኣናውንስ ገይረዮ ነይረ። ኣጋፔ ዝብል ፍቕሪ፣ ብግሪክ ኣጋፔ ተባሂሉ፣ ኣጋፒኖ ተባሂሎም ዝጽውዑ፣ ፍቕሪ ኣምላኽ ኣርእስትና፣ ፍቕሪ ኣምላኽ ንዓይ ወይ ፍቕሪ ኣምላኽ ንዓና፣ ፍቕሪ ኣምላኽ ነዛ ዓለም እዚኣ፣ እዚ ኩሉ ዘጠቓለለ እዩ። ግን ብዛዕባ ፍቕሪ ዓብዪ ፓኬጅ እዩ። ፍቕሪ ማለት ዓብዪ ፓኬጅ እዩ። ኣሜን። ሶ እዚ ዓመት እዚ፣ በብታራ ሕልፍ ሕልፍ እናበልኩ በቲ ዘለኒ ግዜ ብዛዕባ ፍቕሪ ክዛረብ እግዚኣብሔር ዝተመስገነ። ዴቪድ፣ እንኳዕ ደሓን መጻኻ። ዴቪድ ኣሎ ማእከልና ይረኣናዮ። ጎይታ ዝተባረኸ። ዴቪድ ካብቶም ቅድሚ 25 ዓመት ኣብዚ ቤተክርስትያን ዝካፈል ዝነበረ ኣማኒ ሓውና እዩ። ዘይፈለጥኩሞ ማለት እዩ። ሶ፣ ፍቕሪ እንታይ እዩ? ኣብ መጽሓፍ ቅዱስ፣ ፍቕሪ ክብል ከሎ ሰለስተ ነገር እዩ ዘመልክት። ስለዚ እተን ሰለስቲኤን ዓይነት ፍቕሪ ክንገልጸን ክንፍትን ኢና። ሎማዓንቲ ዴፊኒሽን ናይ ፍቕሪ ኢና ክንርኢ እምበር ካብኡ ሓሊፍና ንኸይድ ኣይመስለንን። So፣ ፍቕሪ መበቆሉ እግዚኣብሔር እዩ። ምንጪ ናይ ፍቕሪ ካበይ? እግዚኣብሔር። እዚ ፍቕሪ ዝብል ኣብ መጽሓፍ ቅዱስና ተጻሒፉ ዘሎ ኣብ ካልእ ናይ ሃይማኖታት መጽሓፍ የለን። ኣብ ቁርኣን እግዚኣብሔር ፍቕሪ ዝብል ጽሑፍ የለን። እግዚኣብሔር ሓያል እዩ፣ ተቖራጻይ እዩ፣ ተቋራጻይ እዩ ኣሎ። እግዚኣብሔር ፍቕሪ ዝብል ግን ብጀካ ኣብ መጽሓፍ ቅዱስ ኣብ ዝኾነ ይኹን ሃይማኖት የለን። ፈልጡ ዲኹም? ስለዚ ንሕና ክርስትያናት ንእግዚኣብሔር ከነለልየሉ ዝተዋህበና ስም ቀዳማይ ፍቕሪ ምዃኑ እዩ። ኣሜን። So፣ እግዚኣብሔር እምበኣር፣ ፍቕሪ እምበኣር ኩሉ እግዚኣብሔር እዩ መበገሲ። ሰለስቲኡ ፍቕሪ እግዚኣብሔር እዩ መበገሲ። ኣብ መጽሓፍ ቅዱስ እግዚኣብሔር ፍቕሪ እዩ ኢሉ ኣይደንቲፋይ እዩ ዝገብሮ ንእግዚኣብሔር። ማንነት እዩ ዝህቦ። እግዚኣብሔር ዝተመስገነ ይኹን። ኣሜን። እምበኣር ፍቕሪ ትበሃል ቃል ብዙሕ ፓኬጅ ዝሓቆፈት እያ። ኣብ ፍቕሪ እንታይ ኣሎ? ኣብ ፍቕሪ ለውሃት ኣሎ። ኣብ ፍቕሪ ምሕረት ኣሎ። ኣብ ፍቕሪ ሕያውነት ኣሎ። ምሳይ ኣለኹ? ከምኡ ዝኣመሰለ ነገራት ዘጠቓለለት እያ። ሰብ ፍቕሪ እንተልይዎ ምሕረት ዘይብሉ ክኸውን ኣይክእልን እዩ። ሰብ ፍቕሪ እንተልይዎ ለውሃት ዘይብሉ ክኸውን ኣይክእልን እዩ። ሰብ ፍቕሪ እንተልይዎ ዘይድንግጽ ክኸውን ኣይክእልን እዩ። So፣ ፍቕሪ ዓቢ ፓኬጅ እዩ። እግዚኣብሔር ዝተመስገነ ይኹን። ኣሜን። So፣ ንሱ ዝተፍኦ ነገራት ኣለዎ። ካብቶም ዝተፍኦም ነገራት ድማ እነ ምሕረት፣ እነ ለውሃት፣ እነ ሕያውነት ዝኣመሰሉ ብዙሕ ዓይነት ፓኬጅ ዘጠቓለለ እዩ። እግዚኣብሔር ዝተመስገነ ይኹን። ኣሜን። ኢንክሉዲንግ መግናሕቲ። ዘፍቅር እንታይ ይገብር? ይገንሕ። ኣቦ ንውሉዱ እንታይ ይገብሮ? ስለ ዘፍቅሮ እንታይ ይገብሮ? ይገንሖ ወይ ድማ ይቐጽዖ። So፣ ፍቕሪ ብዙሕ ነገር ዘጠቓለለ ሓሳብ እዩ። እግዚኣብሔር ዝተመስገነ ይኹን። ቀዳማይ ፊልያ ዝበሃል ወይ ድማ ኣብ ገለ ነገር እንድሕር ደኣ ሰሚዕኩም ከምኡ ፊላደልፊያ ዝበሃል ሰሚዕኩም ኣለኹም ኣይኮና? መጽሓፍ ቅዱስ ኣሎ። ፍቕሪ ኣሕዋት ማለት እዩ። እዚኣ ፊልያ ትብል ፍቕሪ ብዝምድና ዝመጸት ፍቕሪ፣ ብሕውነት ዝመጸት ፍቕሪ፣ ብኣቦን ወድን ወይ ድማ ኣደን ጓልን ዝኣመሰለ ፍቕሪ እዩ። ብስጋ፣ ብዝምድና፣ ብዕርክነት፣ ብምሕዝነት፣ ብላይክ ማይንድድ ብምዃን ዝምንጩ ፍቕሪ እዩ። እግዚኣብሔር ዝተመስገነ ይኹን። ኣሜን። እዚ እውን እግዚኣብሔር ዝፈጠሮ ፍቕሪ እዩ። ስለዚ ፊልያ ዝብል ፍቕሪ ዘራኽበካ ስለ ዘሎ ኢኻ ትፋቐር። መበገሲ ኣለዎ፣ ምኽንያት ኣለዎ። እተፍቅረሉ ምኽንያት ሲ ሓውኻ ስለ ዝኾነ ወይ ሓፍትኻ ስለ ዝኾነት ወይ ስለ ዝሰማማዓካ ወይ ንዓኻ ስለ ዝመስል። That's the reason. Without reason ኣይኮነን፣ by reason እዩ። ምሳይ ኣለኹም ዲኹም? ስለዚ ፊልያ ዝብል ፍቕሪ ንሕና ሕጂ ብፊልያ ክንፋቐር ንኽእል ኢና። ምኽንያቱ ሓደ ዓይነት ቋንቋ ኣለና፣ ሓደ ዓይነት ኣምላኽ ኣለና፣ ክርስትያናት ኢና። There is a ክትፋቐረሉ ዘለካ ምኽንያት ኣሎ። ገለገለ ሰባት ወዲ ገዛውተይ ኢሎም ይፋቐሩ እዮም። ኣይኮነን፣ ደቂ ገዛ ባንዳ፣ ደቂ ጉዳይፍ፣ ምሳሌ ኣሎ። ብዝኾነ ምኽንያት ካምፓስ ዝበሃል ፍቕሪ ኣሎ። ናይ ካምፓስ ገለገለ ዝበሃል ናይ ምሁራን ከልጢ ከራኽፈኩም እዩ። ኣለኹም ገለ ሪዝን ትፈጥር ንሓደ ንኽትፋቐር ማለት እዩ። ምሳይ ኣለኹም ዲኹም? So፣ ምኽንያታዊ ፍቕሪ ዓዲ እውን ኣሎ፣ ዝምድና እውን ኣሎ። ብዙሕ ፋክተርስ ኣሎ ክትፋቐር። ፍቕሪ ኣሕዋት ተባሂሉ ይፅዋዕ። ኣብዚ ፍቕሪ እዚ ኩሉ ሰብ ዝፈትዎም ሰባት ኣለዉ። ኢዚ ጎይንግ ዝኾኑ ሰባት። ኢዚ ጎይንግ ማለት ምስ ሰብሲ ሱቕ ኢሎም ክሰማምዑ ርእሶም ዝውፍዩ ሰባት ኣለዉ። So፣ ኩሉ ሰብ እንታይ ይገብሩ? ይፈትዎም። ኣቲቲዩድለስ ኣቲቲዩድ ዘለዎም፣ ኣቲቲዩድ ዘይህቡ ማለት ኔጌቲቭ ነገር ዘይተፉ፣ ኣብ ኣዘራርቦም ይኹን ኣብ ኤክስፕሬሽን ናቶም ይኹን ሲ ዘይዋግኡ፣ ምሳይ ኣለኹም ዲኹም? ዘይዋግኡ ዓይነት ሰባት ኣለዉ። ኩሉ ሻዕ ሰብ ምስሉና ገለታት ሪል ፒፕል። So፣ ሰብ ኢዚ እንታይ ክገብሮም ይኽእል እዩ? ፍሬንድ ክገብሮም ይኽእል እዩ። ኢዚ ከዓ ምስ ሰብ ተሰማሚዖም ተፋቒሮም ክነብሩ ይኽእሉ እዮም። እዚ ዝገብሮም ዘሎ እንታይ እዩ? ሪዝን ሰያሎም ኦፐን ዝኾኑ ሰባት ብግልፂ ኩሉ ነገሮም ዝዛረቡ ብዙሕ ግዜ ተፈተውቲ ይኾኑ። እምበኣር ምኽንያታዊ እዩ። ኣብ መጽሓፍ ቅዱስ እውን ኣብ ብዙሕ ቦታ ንረኽቦ ኢና እዚ ፍቕሪ እዚ። በዚ ፍቕሪ እዚ ክንፋቐር መጽሓፍ ቅዱስ ይእዝዘና እዩ። ዓቕምና ድማ እዩ። ክንገብሮ ዘለና ድማ እዩ። እግዚኣብሔር ዝተመስገነ ይኹን። ኣሜን። ግን ኣብዚ ከምኡ ግዜ ከጥፍእ። እቲ ካልኣይ ኢሮስ ዝበሃል ናይ ተጻይ ጾታ ፍቕሪ። ተጻይ ጾታ እስኪ በሉ። ኣዎ፣ ማለት ኣነ ንኣጋፔ የፍቅራ እየ፣ ንኣጋፔ ጓለይ። ግን ከምቲ ንሰላም ኣይኮነን። It's quite different። ነዴኻ ተፍቅረሉ ፍቕሪ ሰበይትኻ ወይ ድማ መሓዛ፣ it's not the same። ምሳሌ ዲኹም? እቲ ፊሊንግ ናቱ the same ኣይኮነን። እቲ መበገሲ ናቱ the same ኣይኮነን። ስለዚ እዚ ናይ ተጻይ ጾታ ፍቕሪ እዩ። እቲ መበገሲኡ ተጻይ ጾታ ምዃንካ እዩ። ንስኻ ካብኣ ትደልዮ፣ ንሳ ኸኣ ካባኻ ትደልዮ ነገር ህንካን ሃባን ስለ ዘሎ፣ ብኡ ኢኻ ትፋቶ። እግዚኣብሔር ዝተመስገነ ይኹን። ኣሜን። በቲ ንሳ ንዓኻ ተርእየካ፣ በቲ ንስኻ ንዓኣ ትህባ ምቅብባል፣ ብኡ ኢኻ ትፋቶ። ስለዚ ትፈትዋ ጓል ኣላትካ፣ ትፈትውዮ ወዲ ኣለኪ፣ ኣይኮነን? ኣጋጢሙኩም ኣይፈልጥን ድዩ ፍቕሪ ዝበሃል ነገር? ንሕና እኳ ትኽ ኢልና ናብ ክርስትና እንዲና ኣቲና፣ እዚ ፍቕሪ ገለመለ ገለ ኣይፈልጦን፣ ኣይርዳእናን። ነቶም ድንጉይ ኢልኩም ዝመጻኹም ግን ክንደይ ሳዕ ወሊድኩም፣ ክንደይ ሳዕ ተሲእኩም፣ ዘጊለ ገለመለ ዝበሃል ዘረባታት ኣሎ ኢልኩም ክትፈልጡ ትኽእሉ ኢኹም። You are better than me። ይርዳእኩም እዩ ማለት እዩ። ሰላም መፍቀሪ ምኽንያት ኣለዎ ማለት እዩ። ሓያል ድማ እዩ። ብዙሓት ሰባት ድማ ነዚ ዓይነት ፍቕሪ ብዙሕ ዋጋ ዝኸፍሉ ኣለዉ። ኣሲሩ ዝሕዝ ጉዳይ እዩ። ሓደ ሓደ ግዜ ብምንታይ ንፋቐር ከም ዘለና ክንለሊ ክንክእል ኣለና ማለት እዩ። ሰላም። So፣ ዳዊት ክጽሊ ክበኪ ከሎ ብዛዕባ ዮናታን ምስ ሞተስ እንታይ ኢሉ? ዮናታን ሓወይ፣ ዮናታን ሓወይ፣ ፍቕርኻ ካብ ፍቕሪ ሰበይቲ እንታይ ይገብር ነበረ ይብል? ይብርትዕ ወይ ድማ ይበልጽ ነበረ ይብል። Which means ፍቕሪ ሰበይትስ እንታይ ምዃኑ እዩ ዝገልጽ ዘሎ? ኣዝዩ ብርቱዕ ምዃኑ እዩ ዝገልጽ ዘሎ። እግዚኣብሔር ይመስገን። እቲ ሳልሳይ ፍቕሪ መዋእልና ክንከዶ ኢና። እግዚኣብሔር ዝተመስገነ ይኹን። ኣጋፔ ተባሂሉ ይጽዋዕ። ንዓይ ጓለይ፣ በኹሪ ጓለይ ኣጋፔ ተባሂላ እያ ትጽዋዕ። ቅድሚ ኣጋፔ ኢለ ንዓኣ ምስማያ ኣጋፔ ዝብል ሚኒስትሪ ነይሩኒ። ኣብ ውሽጠይ ከኣ ነይሩ፣ ዓየሉ ከኣ ነይረ፣ ስቲል ኣብዚ እውን ኣሎ። ኣብ ኦክስፎርድ ዓየ ሬጅስተርድ እዩ ከማን። ሬጅስተርድ እዩ። ኦርጋናይዝድ ዝኾነ ሚኒስትሪ። እቲ ታርጌቱ ድማ without reason ንሰባት ከተፍቅር ምኽኣል ማለት እዩ። ኣሜን። No reason። ትፈልጦ ስለ ዝኾንካ፣ ወዲ ክስታይካ ስለ ዝኾነ፣ ከምዚ ስለ ዝኾነ ዘይኮነስ፣ ብዘይ ዝኾነ ይኹን ምኽንያት ንሰባት ጠጠው ክትብለሎም፣ ምስኦም ክትከውን፣ ክተፍቅሮም፣ ፍቕርኻ ሼር ክትገብር ብዝብል ሓሳብ ዝመንጨወ ኣገልግሎት እዩ። ካልእ መዓልቲ ቀስ ጌርና ክንገልጾ ኢና፣ እግዚኣብሔር ዝተመስገነ። ሕጂ ግን እታ ኣጋፔ ትብል ንግለጽ። ኣጋፔ ማለት ናይ ኣምላኽ ዓይነት ፍቕሪ። እስኪ ናይ ኣምላኽ ዓይነት ፍቕሪ በሉ። እቲ ኣምላኽ ዘፍቅረሉ ዓይነት ፍቕሪ ኣጋፔ ተባሂሉ ይጽዋዕ። እግዚኣብሔር ከፍቅር ከሎ ብፊልያ ኣይኮነን ዘፍቅር። እግዚኣብሔር ከፍቅር ከሎ ብኢሮስ ኣይኮነን ዘፍቅር። እግዚኣብሔር ባዕሉ ፍቕሪ እዩ ተባሂሉ ተጻሒፉ ዘሎ፣ እቲ ማንነቱ ፍቕሪ ዝኾነ ንሱ ኣጋፔ ተባሂሉ እዩ ዝጽዋዕ። ምሳይ ኣለኹም? እዚ ፍቕሪ እዚ እምበኣር ምኽንያት የብሉን። No reason። ብምኽንያት ኣይኮነን ዘፍቅረካ። ከምዚ ስለ ዝኾንካ ወይ ከምዚ ስለ ዝኾንኪ፣ ገለ ቁሩብ ናባይ ቅርብ ስለ ዝበልኪ፣ እዚ ስለ ዝወሰንኪ፣ እዚ ስለ ዘይወሰንኪ፣ እግዚኣብሔር ኣየፍቅረካን እዩ። እግዚኣብሔር ብኸምኡ ብዘይ ዝኾነ ይኹን ምኽንያት እዩ ዘፍቅረካ። ብዘይ ዝኾነ ይኹን ምኽንያት ከፍቅረካ ከሎ ኸኣ ብምኽንያት ኣይሓድገካን እዩ። እዚ ስለ ዝገበርካ፣ እዚ ስለ ዘይገበርካ እግዚኣብሔር ፍቕሩ ኣይልውጥን እዩ። ምኽንያቱ እቲ ፍቕሪ መበቆሉ ምኽንያታዊ ኣይኮነን። Are you with me, guys? ብምኽንያት ኣይኮነን ኣፍቂረካ። ኣብ ሮሜ ምዕራፍ 5:8 እንታይ ይብል? ገና ሓጥኣን ኮለና ክርስቶስ ምእንታና ሞይቱ እዩ እሞ፣ ብድሕሪ እንታይ ትብል? ኣምላኽ እታ ፍቕሩ በዛ ሙማቱ ገይሩ እንታይ ገይረ? ገሊጹ። መዓስ ግን ኣፍቂርና? ገና ጸላእቲ ኮለና ይብል ኣብ ገለ። ገና ሓጥኣን ኮለና ይብል። ገና ድኹማት ኮለና ሽዑ እግዚኣብሄር እንታይ ገይርና? ኣፍቂርና። ስለዚ there is no reason ንኸፍቅረካ ምኽንያት የብሉን። ከምዝን ከምትን ስለ ዝኾንካ ኣይኮነን እግዚኣብሄር ተቐቢልካ ኣፍቂርካ። ስቕ ኢሉ ኣይኮነን ህይወቱ ኣብ መስቀል ጠልጠል ኣቢሉ። እቲ ኣብ መስቀል ሙማቱ ማለት ኣነ ንዓኻ እንታይ ይገብረካ ኣለኹ እዩ? This much I love you ማለት እዩ። እግዚኣብሄር ዝተመስገነ ይኹን። ኣሜን። ህይወቱ ክሳዕ ምሕላፍ እንታይ ይገብረካ ኣለኹ? ኣፍቅረካ፣ ኣፍቅረኪ ኣለኹ። And what was the reason? No reason. ብዘይ ዝኾነ ይኹን ምኽንያት እዩ ዘፍቅረና። ሒዝኩማ ነዛ ሓሳብ እዚ? ካልኣይ፣ እዚ ፍቕሪ እዚ መወዳእታ የብሉን። መወዳእታ የብሉን እስኪ በሉ። ንገለ ደቃይቕ ኣይኮነን ዘፍቅረካ። ንገለ ሰዓታት ኣይኮነን ዘፍቅረካ። ንገለ ዕድመ ኣይኮነን ዘፍቅረካ። መጀመርታ የብሉን፣ መወዳእታ ኸዓ የብሉን። ንዘለኣለም እዩ ዘፍቅረካ። እግዚኣብሔር ዝተመስገነ ይኹን። ኣሜን። እዚኣ ክትሕዘኩም ደስ ይብለኒ። ብምኽንያት ኣይኮነን ዘፍቅረካ፣ መጀመርታ ኮነ መወዳእታ ኸዓ። ኤርምያስ ምዕራፍ 31 ቁጽሪ 3፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ድማ ብምሕረት፣ oh my goodness፣ ርዳእኩም ዘሎ ፍቕሪ ዝበሃል ነገር ምስ መጸስ ተኸቲሉ ዝመጽእ ነገር እንታይ እዩ? ምሕረት። እግዚኣብሔር ይመስገን። ስለ ዘፍቅረካ እዩ ዝምሕረካ። ግን ብናይ ምንታይ ፍቕሪ እዩ ዘፍቅረካ? ብናይ ዘለኣለም። እስኪ ዘለኣለም በሉ። ፍቕሪ። That's why ፍቕሩ ንዘለኣለም ስለ ዝኾነ ምሕረቱ ኸዓ ንዘለኣለም ዝኸውን። እግዚኣብሔር ዝተመስገነ ይኹን። ተፈላልዩ ክኸይድ ኣይክእልን። ፍቕሩ ንዝተወሰነ ምሕረቱ ንዘለኣለም፣ ምሕረቱ ንዝተወሰነ ፍቕሩ ከምኡ ብሓንሳእ ዝኸይድ ሓሳባት ማንነቱ እዩ። እግዚኣብሔር ዝተመስገነ ይኹን። ኣሜን። ኣሜን። ብናይ ዘለኣለም ፍቕሪ ኣፍቅሮ። እስኪ ከምኡ በሉ፣ ብናይ ዘለኣለም ፍቕሪ። ጌት ሓዝዎ፣ እግዚኣብሔር ዝተመስገነ ይኹን። እግዚኣብሔር ሎሚ ፍቂርካ ጽባሕ ዝጸላእካ ዓይነት ተጸዊዑ ኣይፈልጥን እዩ እግዚኣብሔር። My goodness. He never ክቑጣዓካ እዩ፣ ስቲል ግን ስለ ዘፍቅረካ እግዚኣብሔር ፍቕሩ ዘለኣለማዊ። ተናጋርቴ ፍቕሪ ምኽንያት የብሉን፣ ዘለኣለማዊ። ኣብ ዮሃንስ ምዕራፍ 13 ብጣዕሚ ትገርመኒ ጥቕሲ እንድያ፣ ብዙሕ ግዜ ኢኻ ዝወስደላ ሓሳባት። እንታይ ይብል? ምዕራፍ 13 ካብ 1 ጀሚርካ ዮሃንስ። I love you. ሃሌሉያ። እንታይ ይብል ሲ? የሱስ ክርስቶስ ኣእጋር ደቀ መዛሙርቱ ቅድሚ ምሕጻቡ፣ የሱስ ቅድሚ በዓል ፋሲካ ኣብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐ ፈሊጡ ይብል። ሃሌሉያ። ኣሜን። እንታይ ከም ዝኾነት ግዜ ፈሊጡ፣ ሕጂ ናብ ኣቦኡ ዝኸደላ ግዜ፣ እታ ሓያልን ተራርን ግዜ፣ ኩሎም ዝኽሕድሉ ግዜ፣ ኩሎም ሕቖኦም ዝህብሉ ግዜ፣ ኩሎም ኣይንፈልጦን ኢና ዝብልሉ ግዜ፣ በዓል ጴጥሮስ ከኣ ንሰለስተ ግዜ ዝራገሙ ግዜ፣ በይኑ ዝኾነላ ግዜ፣ ኣቦኡ እውን ዳርጋ ዝሓደጎ ኮይኑ ዝተሰምዖ ግዜ፣ ኤሎሄ ኤሎሄ ለማ ሰበቅታኒ ዝተባህለሉ ግዜ በጺሓ። እትፈትዎ ሰብ ክፈትወካ ኤክስፔክት ትገብር ኢኻ። ምሳይ ኣለኹም ኢኹም? Like ፊልያ እንተኾይኑ፣ if he don't stand with you, why you keep stand with him? ምሳኻ ጠጠው ክብል ትደሊ ኢኻ። ክትበኪ ከለኻ ምሳኻ ክበኪ ትደሊ ኢኻ። ሓደ ሓደ ግዜ you need a hug, a big hug. ምሳይ ኣለኹም ኢኹም? And people, they don't give you sometimes. You don't understand you. ምሳይ ኣለኹም? Yeah. እምበኣር የሱስ ክርስቶስ ኣብዛ እዋን እዚኣ እታ ግዜ ከም ዝበጽሐት ፈሊጡ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ intentionally he knows ድሕሪ ዝተወሰነ ሰዓታት ሕቖኦም ሂቦሞ ከም ዝኸዱ። He knows ይሁዳ ከም ዘትሕዞ። He knows everything። ግን ክሳዕ መወዳእታ እንታይ ገበሮ? ኣፍቀሮ። እግዚኣብሔር ሰብ ኣይኮነን። ከይጠዓስ እንታይ ኣይኮነን መጽሓፍ ቅዱስ? የት ንዘለኣለም እዩ ዘፍቅረካ። ፍቕሩ ዘለኣለማዊ እዩ። ኣጋፔ means ዘለኣለማዊ ፍቕሪ ኣምላኽ እዩ። በዛ ናይ ኣምላኽ ዓይነት ፍቕሪ ዘፍቅረና ንሱ ጥራይ እዩ። እግዚኣብሔር ዝተመስገነ ይኹን። መበገሲ ናይዛ ፍቕሪ እዚኣ ማንነት እዩ። ከፍቅር ኣለኒ ኢሉ ኣይኮነን ጎይታ ዘፍቅር። ኣነ ከፍቅሮ ኣለኒ ኢልካ ኢኻ ተፍቅር ሓደ ሓደ ግዜ ምሽ? ጎይታ ከፍቅሮም ኣለኒ ዋላ ይበድሉ፣ ከምኡ ዝበሃል ነገር የብሉን። ከፍቅር ከሎ ማንነቱ ስለ ዝኾነ እዩ ዘፍቅር። ፍቕሪ ስለ ዝኾነ እዩ ዘፍቅር። ኣታ ምሳይ ኣለኹም ዲኹም? ምሳኻ ኣለና ፓስተር። እወ፣ ስቕ ኢሉ ከምዚ፣ እወ፣ በዲሉ እንዲ፣ ግን ከፍቅሮ ኣለኒ ኢልና ከምዚ ሓደ ሓደ እዋን ንሕና ከነፍቅሮ፣ ከተፍቅሮ ገለ መለ ኢልና ንዘራረበሉ ነገር ኣይኮነን። ንሰበይትኻ ኣፍቅራ ገለ በሃል እዩ። ንስኹም ኣፍቅርዎ ንሰበይቲ ተኣዘዛኹም ብላ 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 ዘረባ እዩ ዘሎ ኣብዚ ከተማ። እዞም ሰብ ሓዳር። እወ። ግን እዚ ዓይነት ፍቕሪ ከፍቅር ኢልካ ኢኻ ተፍቅር። ጎይታ ከፍቅር ከሎ ከፍቅሮም ኣለኒ ኢሉ ወሲኑ ገለ ኣይኮነን። ኢንቴንሽናሊ ከፍቅር ዘለዎ ምዃኑ ይፈልጥ እዩ፣ ግን ተገዲዱ ኣይኮነን ዘፍቅር። It's his behavior። ምሳይ ኣለኹም? ማንነቱ እዩ። ምስኡ ብዝተጸጋዕካሉ ቁጽሪ ንዕኡ እናመሰልካ ስለ ትኸይድ ክጥዕመካ እዩ፣ ክትፈልጦ ኢኻ። It's not because of a demand ወይ ድማ ሕጊ ስለ ዝኾነ ኣይኮነን። ባህሪኡ ስለ ዝኾነ። እስኪ ባህሪኡ በሉ። እግዚኣብሔር ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ኣሜን። ሰንደቕ ዕላማ ማለት እንታይ ማለት እዩ? ባንዴራ ማለት እዩ። ምሳይ ኣለኹም ዲኹም? እቲ ኩሉ ሻዕ ኣብ ልዕለይ ዘንበልብሎ ነገር ሲ እንታይ እዩ? ፍቕሪ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ኣሜን። ማንም ሰብ ድማ ከምዛ ናይ ኣጋፔ ወይ ብኣጋፔ ዓይነት ፍቕሪ ከፍቅረና ኣይክእልን። ዩኒክ ዝገብሮ ነገር እንታይ ይመስለኩም? ከምኡ ዝመስል ዓይነት ፍቕሪ ከነፍቅር ተኣዚዝና እውን ኢና። ግን ንሱ ጥራይ ከምኡ ገይሩ ከፍቅር ዝኽእል። ምሳይ ኣለኹም? ንሱ በይኑ እዩ ከምኡ ገይሩ ከፍቅር ዝኽእል። እንተ ደኣ ኣብ ዮሃንስ 5 ርኢናዮ፣ 15፣ ዮሃንስ 15 ቁጽሪ 9፣ ከምቲ ኣቦ ዘፍቅረኒ ዘሎ፣ ኣነ እውን ከምኡ ኣፍቅረኩም ኣለኹ፣ ኣብ ፍቕረይ ጽንዑ። ከምቲ ኣነ ትእዛዝ ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ ክትሓልኹም፣ ኣብ ፍቕረይ እውን ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ፣ እዚ ነገርኩኹም። ከምቲ ኣነ ዘፍቀርኩኹም፣ ንሓድሕድኩም ክትፋቐሩ ትእዛዛተይ እዚ እዩ ኢሉ። እታ መጀመርያ ዘላ ሓሳብ ግን፣ ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ፣ oh my goodness። ከመይ ገይሩ እዩ ኣቦ ንክርስቶስ ዘፍቅሮ? ከምኡ ገይሩ ኸዓ ክርስቶስ ንዓና እንታይ ግበርኩም ይብለና? ኣፍቅርኩም። እቲ ኳሊቲ ናይቲ ፍቕሪ is the same standard ማለት እዩ። ከምቲ ኣቦ ንወዱ፣ ንክርስቶስ የሱስ ዘፍቅሮ፣ ከምኡ ገይሩ እዩ ክርስቶስ ንዓና ዘፍቅረና። እዚኣ ቀዳመይቲ ክንሕዛ ዘለና ፖርሽን እያ። ካብዚ ስለ ንወጽእ ኢና፣ ኣብዚ ስለ ዘይንጸንዕ ኢና ንኻልኦት ብኸምኡ ዓይነት ፍቕሪ ከነፍቅር ቁሩብ ኢንፍሉወንስ ደይንኸውን። እስኪ ምሳይ፣ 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 ምሳይ ምስ፣ ኦኬ? ከመይ ገይሩ እዩ ኣቦ ንወዱ የሱስ ክርስቶስ ዘፍቅሮ? ኣዝዩ እዩ ዘፍቅሮ። ብባህሪ እዩ ዘፍቅሮ። ብኣጋፔ እዩ ዘፍቅሮ። ኣይኮነን? ክርስቶስ ከኣ እንታይ ይብለና ኣሎ? ከምቲ ኣቦ ንዓይ ከምኡ ገይረ ኣነ ኸኣ ንዓኻትኩም እንታይ ይገብረኩም እየ? የፍቅረኩም እየ። ስለምንታይ እየ ከምኡ ዘፍቅረኩም? ከምኡ ስለ ዝተፈቐርኩ እዩ። ዋው! ከምኡ ስለ ዝፍቀር ዘለኹ ከምኡ ገይረ ኸኣ ኣነ ንዓኻትኩም እንታይ ይገብረኩም ኣለኹ? ኣፍቅረኩም ኣለኹ። ንስኻትኩም ከኣ ከምኡ ገይርኩም ንሓድሕድኩም፣ the more you get love, you will share. The same love, the same quality, the same standard. ሃሌሉያ። እዚ ፍቕሪ ዝበሃል ዓይነቱ ኣይልወጥን። ሴም። እታ ንጎይታ እቲ ንማይክ ዘፍቅረሉ ኣፈቓቕራን ንጆን ዘፍቅረሉ ኣፈቓቕራን ንፓስተር ኬል ዘፍቅሮ ኣፈቓቕራን is the same። ነቲ ቅቡእ እግዚኣብሔር የፍቅሮ፣ ነቲ ድኹም ሓጥእ ከኣ the same ዓይነት ፍቕሪ እዩ ዘፍቅሮ። እዚኣ ምሳይ እዚኣ እስኪ ሓዝዋ። እዚ የእግዚኣብሔር ሰው ክበሃል ከሎ ከምዚ ከማይ የእግዚኣብሔር ሰው ማለት እዩ። ተረዲእኩም? The same ከኣ ነቲ ውድቕ ትስእ እናበለ ዝኸይድ ዘሎ ክርስትና። እግዚኣብሔር ነቲ ኣዝዩ ነቲ ከኣ ውሒዱ ኣየፍቅርን። ንዓለም ኣፍቀራ ክብል ከሎ the same ዓይነት ፍቕሪ። ሰብ ይፈላለ፣ ምሽ ዶ? ንገሊኡ ኣዝዩ የፍቅሮ፣ ንገሊኡ ኸዓ ኣውሒዱ የፍቅሮ፣ ንገሊኡ ኸዓ ተገዲዱ የፍቅሮ፣ ንገሊኡ ኸዓ ከም ጸላኢ ገይሩ የፍቅሮ። ኣፈቓቕራ ኣሎ፣ ምሽ ዶ? ከም ፈታዊኻ ጌርካ፣ ከም ጸላኢኻ ጌርካ ተፍቅር። እግዚኣብሔር ግን ከምኡ ኣይኮነን። ምሳይ ኣለኹም? ኣብ ዮሃንስ 17:26፣ "እታ ኣብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ።" ኣብ እንግሊሽ እንታይ ይብል? "And I have given to them a knowledge of your name, and I will give it so that the love which you have for me may be in them and in them." ፕሊስ፣ ክልተ ሻዕ ከምኡ ኢሉ ኣሎ። እታ ንዓይ ዝሃብካኒ ፍቕሪሲ ኣባታቶም ምእንታን ክትከውን። ኣብ ውሽጥናስ እቲ ካብ እግዚኣብሔር ዝኾነ ኣጋፔ ዝበሃል ፍቕሪ ምእንታን ክኸውን እዩ ዝብል ዘሎ እቲ ሓሳብ። ጎይታ የሱስ ክርስቶስ ክጽሊ ከሎ ዝጸለዮ መቸም ሓደ ሰብ ክመውት ከሎ እንድሕር ደኣ ገለ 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 ተዛሪቡ፣ the most important words እዚኣተን ለበዋ። ከይተለባውና ኣጥፊእኻና ኔርካ እውን ደልዩ። ከይተለባውና ኣጥፊእኻና። እንታይ ማለት እዩ? እቲ ዝበሃል ከይበልና፣ ክንብሎ ዝግባኣና ዘይበልናስ ክንመውት ኢሉና። እዚ most important ነገር ኣጋ ሞትካ ትዛረቦ ነገር። ጎይታ የሱስ ክርስቶስ ብዛዕባ ፍቕሪ እዩ ዝዛረብ ዘሎ። ቅድሚ እተን መወዳእታ መዓልትታቱ ዝተዛረበ ሓሳባት እየን እዚኣተን። እግዚኣብሔር ዝተመስገነ ይኹን። እዚ ፍቕሪ እዚ እምበኣር ብዓይነቱ ኣይፈላለን እዩ። ኣብቲ ናይ ኣምላኽ ሰብ ዝተቐመጠ ዓይነት ፍቕሪ the same ከኣ ኣብ ናይ ካልኦት ኣሎ። ኣብ ዮሃንስ 5:42 እንታይ ይብል? "ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። But I know I have a knowledge of that you have no love of God in your hearts." ፍቕሪ ኣምላኽ ኣባኻትኩም እንታይ ከም ዘየላ? ከም ዘየላስ ኢልዎ ነቶም ፈሪሳውያን። እንታይ ይገብር ኣለኹ? ከምቲ ከም ዘይፍቕራ። ከተፍቅር ኣይትኽእል፣ ክትእዘዝ ኣይትኽእል። ምስ ኣምላኽ ኮኔክትድ ክትከውን ዝጀመርካሉ ግዜ፣ ህላውነት እግዚኣብሔር ናባኻ ምስ መጸ፣ ምስቲ ህላውነቱ ብመንፈስ ቅዱስ ኣብ ውሽጥኻ ፍቕሪ ኣምላኽ ይፈስስ። ኣሕዋተይ፣ ካብታ መጀመርታ ጎይታ ክትቅበሉላ ከለኹም፣ ቅድሚኣ ዝነበረት እዋናትን እታ ዝተቐበልኩምላ እዋናትን ፈሊኹም ረኣይዎን። ቅድሚ ሕጂ ነቢዐ ኣይፈልጥን እየ። በኽየ ኣይፈልጥን። ኣነ ካብዞም ካቦ እንድየ ነይረ፣ የብኪ እምበር ኣየብክን። ልክዕ ጎይታ ምስ ተቐበልኩ ግን ንብዓተይ መወዳእታ የብሉን። ሽርር። ኣብ ቅድሚ ጎይታ ክቐርብ ከለኹ፣ እተን ዝነበራ 3 ወርሒ፣ 4 ወርሒ ክሪኦ ከለኹ፣ ዓይነይ ናብ ቀይሕ ይቕየር። ዝሃረመኒ ሰብ እኮ የለን። ዘብክየኒ ጉዳይ እኮ የብለይን። ጥራይ እቲ ፍቕሩ ግን ኣብ ውሽጠይ ክነድድ ከሎ፣ ነዚ መጽሓፍ ቅዱስ የንብቦ እሞ ዘራዕራዕ፣ እንብቦ ዘራዕራዕ። That's the love of God። እቲ ኣጋፔ ዝበሃል ፍቕሪ ኣብ ውሽጥኻ ክቕመጥ ከሎ፣ ሽዑ ንስኻ እንታይ ኢኻ? ካይንድ እናኾንካ ኢኻ ትመጽእ። እግዚኣብሔር ይመስገን። ኣሜን። እምበኣር እታ ዓይነታ እዚኣ እያ። ንጎልያድ ዝመስል ሰብ ከንብዖ፣ ንሓደ ድኹም ሰብ ከኣ ንኹሉ ሰብ እዩ ኣብ ቅድሚ እዛ ፍቕሪ እዚኣ ጠጠው ክብል ዘይክእል ዓይነታ ዘስየና እግዚኣብሔር ዝተመስገነ ይኹን። ፈሪሳውያን ግን ድርቕ ኢሎም ክብሉ ከለዉ፣ "I know you don't have ፍቕሪ ኣምላኽ ኣብ ውሽጥኹም ከም ዘየላ።" ሓደ ደረቕ ሰብ ተሪኢኹሞ ፍቕሪ እግዚኣብሔር ኣብ ውሽጡ ክትህሉ ኢኹም ተስፋ። ኣሜን። ኣይንፍረድ። ክትህልዎ ግን እንታይ ይገብር? ጠዊኻ ኢዱ፣ ኢድካ፣ ኢዱ ጠዊኻ ንእግዚኣብሔር ፍቕርኻ ሃበኒ ክትብሎ ኢኻ። እግዚኣብሔር ግን መንገዲ ኣለዎ። ኣብኡ ክኣቱ ይደሊ እግዚኣብሔር ዝተመስገነ። ኣሜን። እዚ ፍቕሪ ዝበሃል ሕጊ የብሉ፣ ዶብ የብሉ፣ ሕንጻጽ የብሉ። ካብዝን ናብዝን ኢና ነፍቅር፣ ክሳዕ ክንድዚ ኢና ነፍቅር፣ ከምዚ እዩ ኣፈቓቕራና ዝብል ሕግን ትእዛዛትን ዶብን የብሉ። ምሳይ ኣለኹም? ኣዎ። ንኤርትራውያንን በይኑ፣ ንኢትዮጵያውያን በይኑ፣ ንገለ በይኑ ኣይኮነን ዘፍቅር። ነስላም ዘፍቅሮም፣ ንዓና ንኹላህና ዶብ ዘይብሉ። ኣብ ህይወትና ኸኣ ከምኡ ዶብ የብሉ። ካብ ናብ ዝበሃል ነገር የብሉ። ንምልእቲ ዓለም እንታይ ገበራ እዩ ዝብለና መጽሓፍ ቅዱስ? ኣፍቀራ። ኣብ ዓለም ክሳዕ ዘለና እዚ ኣጋፔ ዝበሃል ፍቕሪ ኣክሰሳብል እዩ። እግዚኣብሔር ዝተመስገነ። ኣሜን። በቲ ዝተዋህበና መንፈስ እዩ። ፍቕሪ ኣምላኽ ኣብ ልብና ስለ ዝፈሰሰት፣ እታ ተስፋ ድማ እንታይ ኣይትገብርን እያ? ኣይተስተሓፍርን እያ ኢልዋ መጽሓፍ ቅዱስ። እንታይ ኣይትገብርን እያ? ኣይተስተሓፍርን እያ። ኣብ ምንታይ ከ እያ ትፈስስ? ብምንታይ እያ ትፈስስ? ብመንፈስ ቅዱስ። ኣበይ ከ ይፈስስ? ኣብ ልብኻ ይፈስስ። ስለ ዝፈስስ ድማ ኣይስተሓፍርን። You don't feel shame. ቦልድነስ። እቲ ዘፍቅረካ ምስ ትሪኦ ምሽ፣ ዘባዕጋዕ እንዳበልካ ግን ከም ዘይሓድገካ፣ ከም ዘይትንትነካ፣ ምሕረቱን ለውሃቱን ኩሉ ሻዕ ምሳኻ ምህላው ኣዝዩ እዩ ዘርድኣካ እግዚኣብሔር። ስምዒት ከምኡ ኣይኮነን? ከምኡ እዩ። ኣብ የማነይቲ ኢዱ ድዩ ኣብ ጸጋመይቲ ኢዱ ግን ኣብ ኣእዳወይ እንታይ ገይረኩም የብለና? ክገድፈካ ዘይክእል እቲ ባህሪ እኳ ይኹን ዓቕሚ የብሉን እግዚኣብሔር ንክሓድገካ። ምሳይ ኣለኹም? ንክጸልኣካስ ዓቕሚ የብሉን። ንሓጢኣት ይጸልኦ እዩ፣ ንዓኻ ግን ፈጺሙ። ብኸምኡ ምርዳእ ነቲ ፍቕሪ እንተዘይተረዲእናዮ፣ ኩሉ ግዜ እግዚኣብሔር ኮንዲሽናል ክኾነልና እዩ። ክንብርትዕ ከለና ምሳና ኣሎ፣ ከም ገለ ክንከውን ከለና ከዓ ሓዲግና ከይዱ ኣሎ ማለት እዩ። ከምኡ ገይሩ ሰብ ዝስእሎ ንእግዚኣብሔር፣ ግን እግዚኣብሔር ከምኡ ኣይኮነን። እግዚኣብሔር ዝተመስገነ። ኣብ ኤፌሶን 3 ቁጽሪ 19 ሓደ ሓሳባት ዶብ ዘይብሉ ውርዱን ስፍሓቱን ከዓ ፍልይ ዝበለ እዩ። እስኪ ፓስተር ኬሩ ከንበልና፣ ኣብ ከሎ ወጻኢ ፓስተር ኬሩ፣ ወላ ከይንበል ዛረባ። ኣዎ። ኣዎ፣ ግርም ዲኻ? 17። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፋሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ክትመልኡ እጽሊ ኣለኹ። እንታይ ክትገብርዋ? ክትፈልጥዋ። ስፍሓቱ፣ ንውሑ፣ ውርዱ፣ መወዳእታ የብሉን። እንድሕር ደኣ ፍቕሪ እግዚኣብሔር ማዕረ ክንደይ ዓብዪ ምዃኑ ተረዲእና፣ እግዚኣብሔር ዝተመስገነ ይኹን። ኣብ ቤት እግዚኣብሔር ኣፍረይቲ ኢና ንኸውን። ምኽንያቱ ኣብ ውሽጥኻ ዝስምዓካ ኮንፊደንስ፣ ሰይጣን ካብቲ ሓደ ዝጥቀመሉ መሳርሒ ምኽሳስ እዩ። ኮነ ምሳይ ኣለኹም ዲኹም? ከሳሲ ኣሕዋትና ናቱ ኣይደንቲቲ እዩ፣ ናቱ ፕሮፌሽን እዩ። ፕሮፌሽን እስኪ በሉ። ፕሮፌሽን። ስለዚ ሰይጣን ንክርስትያን ካብ ዕዮ፣ ካብ ኩሉ ነገር ጠጠው ከብሎ ዝኽእል፣ ከሕምሞ ዝኽእል፣ ኣብዛ ምድሪ እዚኣ ድማ ዘይንሱ ገይሩ ከመላልሶ ዝኽእል ብክሲ እዩ። እምበኣር ነዚኣ መድሃኒታ እግዚኣብሔር ከም ዘፍቅረካ ጽቡቕ ጌርካ ምርዳእ እዩ። እግዚኣብሔር ዝተመስገነ ይኹን። ኣሜን። ከምቲ ዕንባቆም ዝበሎ፣ ዝናብ እኳ እንተዘይዘነበ፣ ኣብ ደምበ ኣሓ እንተዘይሃለዋ፣ ዋላ ወይኒ እንተዘይፈረየ፣ ኣነ ግን ብእግዚኣብሔር እንታይ ክገብር እየ? He has big confidence ኣብ እግዚኣብሔር። ኣቦይን ኣደይን እኳ እንተንጠልጠሉኒ ኢሉ ዳዊት፣ ምኽንያቱ ይጥንጥኑ እዮም፣ ንርኢ ኣለና። ኣነ እኳ ክጥንጥን ኣይክእልን፣ ገለ ግን ይጥንጥኑ እዮም። ኣነ ናይ ርእሰይ ይፈልጥ። ምሳሌ ልበይ ኣብቶም ደቀይ ግን ገለ ክጥንጥኑ ይኽእሉ እዮም። እግዚኣብሔር ግን እንታይ ኣይኮነን? እግዚኣብሔር ዝተመስገነ ይኹን። ስለምንታይ እዩ ከምኡ ዝኾነ መስለኩም? ፍቕሪ ስለ ዝኾነ። ፍቕሪ ስኮር እምበኣር ማንነት ናይ እግዚኣብሔር ከምዚ ክንሪኦ ዝጸናሕና ፍቕሪ ኣጋፔ ምኽንያት ዘይብሉ፣ መወዳእታ ዘይብሉ፣ ዘለኣለማዊ ዝኾነ፣ ዓይነቱ ዘሴ ዝኾነ፣ ንገለ ኣብዚሑ ንገለ ከዓ ኣውሒዱ ዘይኮነ፣ ሕጊ ዘይብሉ፣ ዶብ ዘይብሉ ዓይነት ፍቕሪ። ነዚኣ ኢና ንምሉእ ዓለም ከነብጽሓ ተላኢኽና ዘለና። እግዚኣብሔር እንታይ ይገብረካ ይኾን መልሰ፧ ሳዕ ምፍላጥ እዩ ዝተፈስ። እግዚኣብሔር ከም ዘፍቅሮ ስለ ዘይፈልጥ። እምበኣር እዚ ባህሪ እግዚኣብሔር እዩ። ኣብ ጥቓ እግዚኣብሔር ተቐሪብካ እዚ ዝተርፍ እግዚኣብሔር ዝተመስገነ ይኹን። ምስ እግዚኣብሔር ጥብቕ ዝበለ ሕብረት ዘለዎ እሞ ዘየፍቅር ሰብ ሓሳዊ። እስኪ ሕጂ ናባና ክንመጽእ ኢና። ብዛዕባ እግዚኣብሔር ኢና ክንዛረብ ጸኒሕና። ሕጂ ናበይ ክንመጽእ ኢና? ምስልኩም ናባና። እንታይ ይብለና ምስልኩም ኣብ ዮሃንስ 4:7፣ ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘየፍቅር ዘበለ ኩሉ ካብ ኣምላኽ ኣይተወልደን እዩ። ንኣምላኽ እንታይ ይገብሮን እዩ? ኣይፈልጦን። እቲ ንኣምላኽ ምፍላጥ ማለት ካብኡ እንታይ ምቕባል ማለት እዩ? ባህርያቱ ኣዳፕት ምግባር ማለት እዩ። እስኪ ኣዳፕት በሉ። እወ። ኣብ ካልኣይ ጴጥሮስ 1:4 ዘሎ ከንብቦ ደስ ይብለኒ። ከምዚ ዝብል ሓሳባት ኣሎ። እግዚኣብሔር ዝተመስገነ ይኹን። ካልኣይ ጴጥሮስ እንታይ ይብል፧ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ኩሉ ሰብ። ቅድሚ ከምኡ ምባሉ ግን እንታይ? ቁጽሪ 3፣ እቲ ብፍልጠት ክብሩ ደግነቱ ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ ኸኣ ክብርትን ዓባይን ተስፋ ዝረኸብና፣ ኣብዛ ዓለም እዚኣ ብፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ተማቐልቲ እንታይ? ኣምላኻዊ ባህሪ። እቲ ኣምላኻዊ ባህሪ ዝብሎ ዘሎ ኣብ መወዳእታ ጠቕሊልዋ ኣሎ። ፍቕሪ ንኹሉ ሰብ። እቲ ብምሉኡ ምስ ሰገርካስ ትበጽሖ ደረጃ፣ ምስ እግዚኣብሔር ክንዲ ዝቐረብካ ክንድኡ ኢኻ ተፍቅር። ምስ እግዚኣብሔር ክንዲ ዝተጸጋዕካ ፍቕርኻ ድማ ክንድኡ እዩ እናዓበየ ዝኸይድ፣ እናፈሰሰ ይኸይድ። ንስኻ ካብ እግዚኣብሔር ተገጪቡ ናባኻ ዝመጽእ ነገር እንተሎ ፍቕሪ እግዚኣብሔር ዝተመስገነ ይኹን። እምበኣር ንእግዚኣብሔር እቲ ዘየፍቅር ውሉድ ኣምላኽ ኣይኮነን፣ ንእግዚኣብሔር ድማ እንታይ ኣይገብሮን ይብለና፧ ኣይፈልጦ። እግዚኣብሔር ክትፈልጦ፣ ክትጠብቆ፣ ክትቀርቦ። እግዚኣብሔር ቀርቦ ኣለኹ፣ ፈልጦ ኣለኹ እናበልካ እንድሕር ደኣ ፍቕሪ ካብ ውሽጥኻ ጠፊኡ፣ still not knowing። ነታ ፍቕሪ ግን እንታይ ከም ትመስል ኣብ መጽሓፍ ቅዱስ ቀስ ኢልና እንዲና ክንሪኦ። እዚ ሎማዓንቲ መጀመርታና እምበር መወዳእታና ኣይኮነን። ግን ሎማዓንቲ ጠጠው ከብለሉ ዝደሊ ነገር እንተልዩ፣ እግዚኣብሔር ፍቕሪ እዩ። እቲ ምስ ኣምላኽ ዝጠበቕ ድማ ካብኡ ፍቕሪ እንታይ ይገብር? ይማቐል። ከምቲ ዝተቐበሎ ፍቕሪ ከምኡ ከዓ ንሰባት ሼር ክገብር ይኽእል። እግዚኣብሔር ይመስገን። ኣሜን። ማዕረ ክንድቲ ዝቐረብካዮ ናብ ጎይታ፣ ክንድኡ ፍቕርኻ ክገጅፍ እዩ፣ ክንድኡ ከዓ ንኻልኦት እንታይ ክትገብር ኢኻ? ኣይተፍቅር ኢኻ። ክንድኡ ክትጻወር ትኽእል ኢኻ። ክንድኡ ክትሓቁፍ ትኽእል ኢኻ። ክንድኡ እግዚኣብሔር ዝተመስገነ። ጎይታ የሱስ ክርስቶስ ስለ ዘፍቀረና ህይወቱ በጃና እንታይ ስለ ዝገበረ እዩ ማለት እዩ? ስለ ዘፍቀረ። ንሃገሮም ስለ ዘፍቀሩ ዝሞቱ ሰባት ኣለዉ። ንጓል ስለ ዘፍቅሩ ዝሞቱ ሰባት ኣለዉ። እቲ ሙማት እሱ ይኮነን ቀንዲ። ምሳይ ኣለኹም ዶ? ግን ካብቲ ሓደ መርኣያ እንታይ እዩ? ጎይታና የሱስ ክርስቶስ ንዓና ኢሉ ሞይቱ፣ ንዓና ኢሉ ከዓ ይነብር። ኣሜን። ንዓና ኢሉ መፂኡ፣ ንዓና ኢሉ ሞይቱ፣ ንዓና ኢሉ ከዓ ይነብር። ናይ ሰብ መጀመርታ ኣለዎ፣ መወዳእታ ኣለዎ። ምናልባት ኣብታ ውዕይ ዝበለትሉ፣ "ውይ፣ ኤርትራ ሃገረይ" ኢሉ ክመውት ይኽእል እዩ፣ እንታይ ማለት እያ? ኣብ ገለ ኒውዮርክ ገለ ምስ ኣምጽኻዮ ገለ ሓሳቡ ክቕይር ይኽእል እዩ። ላይፍ ምስ ረኣየ ሓሳቡ ክቕይር ይኽእል። ምሳይ ኣለኹም? እቲ ናይ ኣምላኽ ግን ኣይልወጥን። ኣሜን። Wherever you take it is the same. ኣይንቸንጀር። ምኽንያቱ እዚ ባህሪኡ ዘይልወጥ ስለ ዝኾነ። እግዚኣብሔር ዝተመስገነ ይኹን። እምበኣር ፍልልዩ እቲ ህይወቱ ኣብ ክንዳና ምሃቡ ቅድሚ 2000 ዓመት ዘይኮነ፣ ሎሚ እውን እንተዝኸውን በይነይ ኣብዛ ከተማ እዚኣ እንተዝህሉ ንዓይ ኢሉ መፂኡ ኣብ ክንዳይ ከም ዝመውት I have no doubt። ወላ ሓንቲ ኣይጠራጠርን። ከምኡ ኢልካ ትሓስብ ትኸውን? ኩሉ ሰብ ዘየለ እንተዝኸውን በይንኻ ኣብዚ ተትህሉ ጎይታ የሱስ ክርስቶስ ንዓኻ ኢሉ ዝመፅእ ኣብ ክንዳኻ ምሞተ። ጀስት ኣብ ክንዲ ሽምካ ኣትወላ እሞ ኣብ ክንዲ የሱስ ኢሉ መፂኡ ከም ዝመውት I have no doubt። ብጅምላ ኣይኮነን ሞይተና። ነፍሲ ወከፍና ክርስቶስ ዝኣክል ዋጋ ተኸፊሉልና እዩ። ኣሜን። እግዚኣብሔር ይመስገን። ስለዚ በዓል እዚኣ እያ እታ ፍቕሪ ኣጋፔ ትበሃል። ብናይ ኣጋፔ ዓይነት ፍቕሪ ዘፍቅረና ጎይታ እዩ። ንሕና ኸዓ ካብኡ እቲ ፍቕሪ ተተቐቢልና ንኻልኦት ሼር ክንገብር ተጸዊዕና ኢና። እስኪ ንጸሊ። ፍቕርኻ የብሉ ኣነ ክለዋወጥ ከለኹ ንስኻ ተለዋዊጥካ ኣይትፈልጥ። ተረዓብኩኻ እኳ ንስኻ ግን ኣብ ቦታኻ ኢኻ። ክወድቕ ክትስእን ፍቕርኻ ኣይተፈለየንን። ኣብ ጸልማት ንስኻ ብርሃን ኮንካኒ ኢኻ። ኣብ ማዕሙቕ ንስኻ ምሳይ ኔርካ። ኣብታ ኣነ ምሳኻ ዘይነበርኩሉ ንስኻ ምሳይ ኔርካ። ንስኻ እሙን ኮንካ ትቕጽል ኣምላኽ። ፍቕርኻ ኸኣ ዘይለዋወጥ። ብናይ ዘለኣለም ፍቕሪ ዘፍቀርካኒ፣ ብምሕረትካ ኸኣ ኩሉ ሻዕ እትስሕበኒ፣ ካባይ ዘይተፈለኻ ዘይትፍለ፣ ንኹሉ ግዜ ኣብ ጎነይ ዘለኻ ኣምላኸይ። ኣብ ድኻመይ ብርታዐ ትኾነኒ ጎይታ። ኩሉ ግዜ ይተኣማመነካ ኣለኹ እግዚኣብሔር። እግዚኣብሔር ናይ ውሽጥና ይፈልጥ፣ ኣየስተሓፍርን። ከም ዘለናዮ ክነስዕ ሓሳቡ ግን ዘይልውጥ። ኣብ ሕቑፉ ኩሉ ግዜ ዝሓቁፍ ጠበቓኻ ዝኾነ፣ ሃሌሉያ። መጀመርታ መወዳእታ ዘይብሉ ፍቕሪ። ገና። ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ብበደልናን ብሓጢኣትናን ምዉታት ኮነናስ ንዓና ህያዋን ገበረና ተጻሒፉ ኣሎ። እግዚኣብሔር ጎይታ ሰራዊት ኣቦ ብዘለኣለማዊ ፍቕሪ ስለ ዘፍቀርካና፣ ምሕረት ንክትገብረልና ድማ እግዚኣብሔር ኣቦ ፍቕርኻ ስለ ዝደረኸና፣ ፍቕርኻ ስለ ዝደረኸካ፣ ንዘለኣለም ድማ እግዚኣብሔር ጎይታ ሰራዊት ኣቦ መታን ከይንጠፍእ፣ ንዘለኣለም ድማ ብህይወት መታን ክንነብርስ ፍቕርኻ ኣባና ጸኒዑ ይነብር ስለ ዘሎ፣ ብወድኻ ብየሱስ ክርስቶስ ሽም ነመስግነካ። ካብታ ኣብ ክርስቶስ ዘላ ፍቕሪ ኣምላኽ ዝፈልየና የለን ተጻሒፉ ኣሎ እሞ፣ እግዚኣብሔር ኣቦ ወድኻ የሱስ ክርስቶስ ኣብ ክንዳና ሰብ ኮይኑ፣ ካብ ምዉታት ምስ ተስአ ድማ ክንዳና ሰብ ኮይኑ ይቕጽል ስለ ዘሎ፣ ምድሓንና ውሑስ ስለ ዝኾነ እግዚኣብሔር ኣቦ ብምኽንያት ፍቕርኻ። የስ። ስለዛ ፍቕሪ እዚኣ፣ ስለዛ ዘለኣለማዊት ፍቕሪ እግዚኣብሔር ኣቦ፣ ኦ፣ ነመስግነካ ኣሎና እግዚኣብሔር፣ ክብሪ ንህበካ ኣሎና እግዚኣብሔር ጎይታ ሰራዊት። ምድሓንና ውሑስ ስለ ዝኾነ እግዚኣብሔር። ብመንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይተስተሓፈረና ጽሑፍ። ምሳኻ ግዜ ብምሕላፍ እግዚኣብሔር ፍቕርኻ ውሽጥና መታን ክንርድኦ ንክእል፣ መንፈሳዊ ህላወና እግዚኣብሔር ኣቦ ክንርድኦ ብትኽክል እግዚኣብሔር ኣቦ እታ ንፍልጠት ሓለፍ እትብላ ፍቕሪ ክርስቶስ መታን ክንፈልጣ ብሽም የሱስ ክርስቶስ እግዚኣብሔር ጎይታ ሰራዊት ኣቦ ነዚ ጉባኤ እዚ እግዚኣብሔር ጎይታ ሰራዊት ኣቦ ካብ ኪንዮ እንካን ሃባን እግዚኣብሔር ጎይታ ሰራዊት ኣቦ ናይ ጸሎት ልምምድ ብሽም የሱስ ክርስቶስ ናይ ምህለላ ናይ ጸሎት መንፈስ እግዚኣብሔር ጎይታ ሰራዊት ኣቦ ኣብዚ ጉባኤ እዚ ከተፍስስ እጽሊ። ጸሎት ኪንዮ እንካን ሃባን እግዚኣብሔር ኣቦ ምዃኑ ክርድኣና፣ ፍቕርኻ ምልምማድ ምሳኻ ሕብረት ምህላው ምዃኑ እግዚኣብሔር ኣቦ ክርድኣና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣቦ በዚ ኣጋጣሚ ነዚ ጉባኤ እዚ ኣብ ነገራት ኩሉ ይቕንዓዮም ይብል ኣሎ። ኣብ ነገራት ኩሉ እግዚኣብሔር ኣቦ ይስለጦም ይብል ኣሎ። መንፈስ ምቅንዓን ምስላጥን ምስኦም ይኹን ይብል ኣሎ። እግዚኣብሔር ኣቦ እዚ ኩሉ ስለ ትገብር ኣዝየ የመስግነካ ኣለኹ። ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም። ኣሜን። ጎይታ ይባርኩም።